7 ዓመት ኤርትራዊ ብሰራሕተኛታት ቤት መግቢ ተቐጥቂጡ ከም ዝሞተ ብሉ ኒውስ ሓቢሩ ኣሎ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ንሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራኒና ደስ ዝባሉ ቪድዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተሰመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽድ ናብዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪ ቪድዮና ክኾን ብዛይ ናዚ ሓውና እዚ ቪድዮ እስኪ ንረያ። ኣብ ገዛ በይነይ ክኸውን እንከለኹ ውነይ ይብለና ኣሎ። እዚ ስፓርታ፣ በቃ፣ ኣብዛ ፓርት እዚኣ እያ ነተሐጉሰን እዛ ደርፊ እዚኣ፣ እስኪ። ሳዕበሉ። ሕሰቦ፣ በይንኻ ክትኾን ተለኻ። ሕዚ እዚ ሓውና እዚ ቲማቲም ኸቲፉ፣ ሽንጉርቲ ኸቲፉ እናእተየ ከሎ እዩ ዝደርፊ ዘሎ። ኢማጂን። እስኪ ብቻ ከምዚ ትገብሩ እንተሃሊኹም ሓሳብኩም እስኪ ኮመንት እናገለጽኩም፣ በይና ይኾንናይ። ንስኹም እውን እንተሃሊኹም እስኪ ሓሳብኩም ኮመንት እናገለጽኩም። ንቐጽል። ሜሮነይ። ሜሮነይ፣ ንዓስከ ቅርብ በል፣ ንዓሞ ቅርብ በል። ኣብዛ ቀረብ። ኖ፣ ኖ፣ ናይ ብሓቂ፣ ንዓሞ ናብዚ ቅርብ በል። ኣታ ቀረብ። ኖ፣ ኖ፣ ክነግረካ እየ፣ ሪሊ። ናይ ብሓቂ። ኣይቀርብ። ቀረብ እንዶ ታይ ሜካ? ሜሮን ክነግረካ እየ እኮ ዋላ ንኽንስ የለን፣ ይቀርብኒ እኮ ኢለ። ኣይቀርብ። ሜሮን ባይዘ ወይ ኣሕዋት ኣነ ክነግረኩም፣ ሜሮን 32 ዓመቱ ገይሩ ይመስለኒ፣ 30 ወይ 32። ክሳብ ክንድዚ ከምዚ ኢሉ ጸኒሑ እኒሆ፣ ከምዚ ቀረብ እናተባሃለ ኣይቀርብ እናበለ። ሕዚ ኣብ ላይፍ ሓንቲ ዕድል ትወሃበካ እያ፣ እዛ ዕድል ሳ ትጥቀማ እኒካ። ካልኣይ ዕድል ክሳብ ድመጽእ ጽበ የብልካ እዩ። እና ናይ ሜሮን ሓውና ኢንፍሉዌንስ ከይትግበሩ፣ ብሜሮን ከይትኽተልዎ ከምዚ ዓይነት ነገር። No problem, no problem. Anyways, is no problem. ቀረብ እንዶ ተሓወይ እንታይ No problem. Anyways, is no problem, no problem, no There is always problem with you, my sister. ምሳኻ ኤልዌይስ ጥራይ ኣይኮነን፣ ማንዝሊ፣ ይሪ፣ ናቕሪ። ማንዝሊ። ወይ ጉድ። ኣይቀርብን እዩ ሰብ እዮ። ክነግረካ ኢለ ኣብ ቅድሚ ኣምላኽ ናቕርብ። ቀሪበ ኣለኹ። ኖ፣ ኖ፣ ዓይንኻ ባራይን ብዓይኒ እኮ ዝርአ። ናይ ብሓቂ፣ ብዓይኒ ይገብር ኢኻ። እወ፣ ኖ፣ ኖ፣ ቅርብ ኣታ ቅርብ እንዶ። ቅርብ፣ ክነግረካ እየ። ናይ ብሓቂ። እዚ ህዝቢ ኪስ ኣብዚ ክሰዓም፣ ዋ፣ ኣታ ከመይ ኢሉ በልክ ወረጃ ደ? ንዓቕርብ። ኣይ ሜሮን፣ ኣምሊጥካ። እሺ፣ ኣብዚ ኸዓ እስኪ ኣሕዋት ግርማይ ኣብ ገለ ኣትየ ንዓርያ። ግርማይ ንዓርያ ገለ ኾነ፣ ወይለ። እንትን ኣሕዋት፣ ካሜራ ተኸፊታ ምዕጻው ስኢንዋ። ግርማይ ንዓርያ ገለ ኾነ፣ ወይለ። ግርማይ፣ ግርማይ ኣብ ገለ ኣትየ ንዓርያ እታ ቶክቶክ ዝኸፈትካ። ኣብ ገለ ኣትየ ንዓርያ። እሺ፣ ናት። ፍሽኽታ፣ ፍሽኽታ ከመይ ደስ ይብለክ ዶ ብላ፣ ፍሽኽታ። ኣታ ዘይተረፈ ኣታ ፍሽኽታ እንታይ ትገብር ኣለኻ? ተርጉመልና እንዶ። እቲ ፍሽኽታስ ከመይ ደስ ብለክ ዶ በላ? ናይኻ ድዩ? ኦሊ፣ ኧረ ዕፀዮ ዝኣፍኻ እሱ ኣምራ ኣለዎ እያሉ ነው። ብጣዕሚ እያ ሽኮር፣ ብጣዕሚ። እሺ፣ እረታ። ኣይ፣ እሺ፣ ቀጽል። ብሻላ ክጅምር። ናይ ወዲ ሰብ ስምዒት ህዋሳት እንተ እዮም፣ እንታይ እንታይ እዮም? ሃ? ናይ ወዲ ሰብ ስምዒት ህዋሳት እንታይ እንታይ እዮም? መን መን እዮም? ሸላ። ናይ ስምዒት ናይ ወዲ ሰብ? ህዋሳት፣ ስምዒት ህዋሳት። ስምዒት ህዋሳት፣ ስምዒት ናይ ወዲ ሰብ ስምዒት ጸገማት ማለት ድዩ? ኖ፣ ኖ፣ ስምዒት ህዋሳት። ስምዒት ዳ፣ ያ፣ ከም በዓል ባእሲ፣ ከም በዓል ሴክስ። ኖ፣ ኖ። ኣይ፣ ሸላ። ሴክስ። ሸላ መጽ-። ከመይ እዩ? ኡፍ። ኣይ፣ ኣታ ሸላ ኣነስ ናበይ ክጠፍእ? ስምዒት እኮ እዩ ዝብለካ ዘሎ፣ ስምዒትካ ትቋረጽ። ሕዘኒ እባ። ስምዒት። እሞ ብስምዒት ኣሎ ባእሲ፣ ብስምዒት ኣሎ ሴክስ። ኣታ ሸላ፣ ሴክስ ጥራይ ኢኻ ትፈቱ። ሴክስ እና ባእሲ ዝፈልጥ እሱ ሰኒ። መስሓቕ ሰባት ገርካምና ሕጂ። ከላ ዝወዱ ንሕቱ ይጠዓየ ባ። እንታይ እዩ እዚ? ስምዒት ህዋሳት ዝበሃሉ ሻላ፣ ኦኬ፣ ክነግረካ። ስምዒት ኣድጊ፣ ስምዒት በቕሊ፣ ስምዒት ኣንጭዋ፣ ስምዒት ፈረስ፣ በቃ እዚኦም እዮም ኣርባዕተ። እንታይ እኳ ይኾኑ እንዲ? ሄሎ፣ ኣሎ። ኣሎ ኖ? ኣይኾነ። ኣይኾነ፣ እታ ስቆ ዶ? እስኻ ዶ ካብ ለይሕሽ? ክነግረካ ሻላ ሓወይ። ስምዒት ህዋሳት ዝበሃሉ ኣፍንጫ፣ መልሓስ፣ ክትጥዕሞም በቃ ፊል ትገብሮም ነገራት። ኣታ እንታይ ይብል ኣሎ እታ እዚ? ኣታ ስምዒት ህዋሳት ይበሃል እዚ። ዝለለ ከውል ኣይ፣ ገለ። ስምዒት ህዋሳት ማለት። ከላል ንስኻ ንባዕልኻ ትምህርቲ የብልካን፣ እዚ ደኣ ኣካልካ እንዲ፣ ነብስኻ። ሓንቲ ትምህርቲ ይብሉ። ስምዒት እኮ ኣካልካ፣ ሕጂ ብስምዒት ኮንካ ትጻረፍ፣ ብስምዒት ኮንካ ትባል፣ ኣታ ሸላ ዓርኪ ሕዘን ዶ፣ ኣፍንጫ ገለ ይብለካ፣ ስምዒት ኣፍንጫይ፣ እንታይ ይብል ኣሎ እዚ? ኣፍንጫ ዶ ዓንቋር እንተኸፊት ትብሎ። ወይ ሸላ፣ እሺ፣ ቀጽል እስኪ። ውይ፣ ድሕሬኻ ሰብ ከይመጽእ ጸሊ ሕዚ። ድሕሬኻ ሰብ ከይመጽእ። ውይ፣ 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 ውይ። መን ኣምለኪ ስኸ? ውይ፣ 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 ውይ። ኣታ ኣነ ኣይኮንኩን፣ ዋዕ። መጀመርያ ኣይትእተ። በቃ። ወይ ዕጸያ እዛ በሪ ወይ ኣጽሪኻ ኣውጻእ። ወይ ጉድ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ጃምዓ ኣዕሩኽትና ካብ ቦሌ ኣራብሳ፣ ካብ ኮንዶሚንየም፣ ካብታ 13 ደርቢ ወዲቓ ዘይተሰብረት ሞባይሉ፣ ሕጂ ኣነ እግረይ ምስ ወጻኹስ ካብ ታክሲ ወዲቓ እንዳተሰይራትኒ እዮ ብዓርከይ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ኩለን መሓዙትኩም እዘን ሰብ ሓዳር ቆልዑ ዘለወን ዶል ኣቢለንኣ፣ ትጠፍኢኺ፣ እንታይ ደኣ ከመይ ቀኒኺ? ዋይ ኣቲ ወደይ እንድዩ ኣብ ማይ እትዋ ሞባይለይ። ኣብ በይነይ ድዩ ወይስ ኣብ ኩላህና እዩ? ኣስመራ እዩ። እስኪ ኮመንት እናጸሓፉ፣ ኣብ በይንኹም ድዩ? ኖ፣ ኣብ በይኑ ድዩ ወይስ ኣብ ኩላትና? ደውሉልካ 10 ግዜ ደዊሎም፣ ደዊሎም፣ ሚስኮል፣ ሚስኮል፣ ሚስኮል። ባታ ስድራ ቤት ደኣ ደሓን ድዮም ኢልካ ተሻቒልካ። ድውል ምስ ኣበልካሎምስ፣ ወዲ ሓቦኻ እቲ ጎረቤት በቲ ሕልፍ ኢልካ ዘሎ ንሳዋ ክኸይድ ኣሎ። ቀዳማይ እንዲኻ ወጺዋ፣ ታብለት ከኣ ተድልዮ ኣላ ተባሂሎም ከኣ ታብለት ሞባይል ስለ ዝብሎ። ኣብ በይነይ ድዩ ወይስ ኣብ ኩላህና እዩ? ኣብ ኢንስታግራም ብፌስቡክ ትላለያ እሞ ምሉዕ ትመስል ዕምባባ ሽኮሪና ቆልዓ ትረክብ እሞ ከመይ ኣለኺ ከመይ ቀኒኺ ኢልካ ገለ ቤላ ምስኣ ተጀናጂንካ ወርሕኻ ከይመላእኻ ቅንይ ኢላ ውይ መዓረይ ስክሪና እንድያ ፈሲሳትኒ ክትብለካ ከላ ኣብ በይነይ ድዩ ወይስ ኣብ ኩላህና እዩ? እዛ ሽጣራ እዚኣ እኮ ደሓን እየ ግጥማ እንድየ ግን ኣባይስ በዚሓ ተደጋጊማ እሞ ኣብ ኩሎም ዶ ክኸውን ክብል ደልየ ሕቶ እዩ ማለት ሕቶ እዩ ሕቶ እዩ ኣነ ሓትት እየ ዘለኹ። ስለዚ ኣብ በይንኻ ኣይኮነን ኣብ ኩላህና እዩ በሉ። ኢለኩም ኣብ በይንኻ ኣይኮነን ኣብ ኩላህና ኢልኩም ጸሓፉለይ። ኣባኹም ድሕር ተሃልያ ማለት እዩ። ኣባይ ግን በዚሓትኒ ኣላ። ተጥዕሙ። ሓቁ። ሓድሽ ኣታዊ ኢኻ ደሓን። ሓድሽ ኣታዊ ኢኻ። ከምኡ እንዲ ከምዚ ኣብ ኮሌጃት ወይ ገለ ቀዳማይ ዓመት እዞም ፍሬሽ ገለ ኣራግጽ እንዲዮም ዝውድኡኻ ከምኡ። ጋሻ ተኾይንካ ናብ ደገ፣ ኣብ ቀዳማይ ዓለም ጋሻ ተኾይንካ፣ በቶም ኣብ ኣፍሪቃ ዘለዉ ኢኻ ትዋራዘ። Oh my God! ኣየ ዳዊት። ብዙሕ መገዲ ተንውሕ ጽግዕ ኢልካ ኮፍ ኢልካ ኣዕሪፍካ ገዛኻ ኣቱ ደሓን። ያ። ከምኡ እንተበሉኻ ከኣ ልክዕ ንስኻ ከምታ ትገብራ ዝነበርካ ኣብ ኣፍሪቃ ከለኻ። ልክዕ እታ ትገብራ ዝነበርካ ይብሉኻ ኣለዉ። ደሓር ከምኡ ክብሉ ከለዉ ከዓ ሰብ ረኺብና ኢሎም እዮም፣ ሓገዝካ ደልዮም እዮም። ብዙሕ ዘዋራዚ ገለስ ኣይኮነን። እንተለካ ኣለኒ፣ እንተዘይብልካ ከዓ የብለይን። በቃ ሰደልኩምስ ኣይክእልን። ጽፍፍቲ። ክንደይ ወርሒ ኢኻ ጌርካ ብሩኽ ዘርኢ? ኣይ ዳዊት መርገም። እሺ ንቐጽል። ኣብዚ ኸዓ እስኪ ኣሕዋት፣ ንስኹም ኸ እንታይ ምገበርኩም? ማኪና ቁልቁለት እንዳወረደት ፍሬኖ ተኣቢካስ እንታይ ትገብር ኢሉ ሓቲቱ። ሕጂ በቲ ትምህርቲ ብልክዕ ኣለዉ ሕግታት፣ ካብ ከቢድ ማርሻ ትገብር ናብ ካልኣይ ትመልስ ገለ መለ ዘይኮይኑ ብገደል ዋላ ዝፋ ድብል ኣሎ። እቲ በቲ ትምህርቲ ግን እሱ ይፈልጦም እዩ፣ ኣይከታተሉን እዩ። እዚ ኣይናቱ እዩ። ድገማ ኢልዎ። እንታይ እሞ ክደግመላ እዚኣ ንጽርቲ እንድያ። ማርሽ ፍሬኖ ተኣቢካ ኣብ ቁልቁለት ተኸድካስ እንታይ ትገብር ኢሎ። ጽቡቕ ተኾነ እታ ማርያም ኣይትውዕሎን ትኸውን ኢሎ። እንተወዓለቶ ኸዓ እግረይ ኣውፅኤ ሕስ ከምዚ ናይ ሳይክል ኮይኑ። ኣዋ ዴማዕረ። እስኪ እዚ ኸዓ ኣሕዋት ምራጭ። እሺ። ኧረ ምራጭ። እሺ። እሺ፣ ጽቡቕ እዩ። እስኪ ኣሕዋት ሓሳብኩም ኮመንት እናገለጽኩም፣ እስኪ እዚ ኸዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ። 7 ዓመት ኤርትራዊ ብሰራሕተኛታት ቤት መግቢ ተቐጥቂጡ ከም ዝሞተ ብሉ ኒውስ ሓቢሩ ኣሎ። እቲ ፍጻመ ኣብ ስዊዘርላንድ ከተማ ሉዛን ኣብ ዝርከብ ቤት መግቢ ከም ዘጋጠመ ዝተገለጸ ኮይኑ፣ እቲ ጸብጻብ እቲ ወዲ 34 ዓመት ኤርትራዊ ሓሙስ ምሸት ናብቲ ቤት መግቢ ንኽበልዕ ከም ዝኸደ እውን ተገሊጹ እዩ። ኣብቲ እዋን እቲ ቤት መግቢ ተዓጽዩ እኳ እንተነበረ፣ እቲ ኤርትራዊ ግን ማዕጾ ብምኹሕኳሕ ክኸፍትዎ ከም ዝሓተተን፣ ነዚ ተኸቲሉ ሰራሕተኛታት ቤት መግቢ ድሕሪ ምኽፋቶም ናይ ቃላት ምልልስ ከም ዝጀመረን፣ እቲ ወጥሪ ብምግዳዱ እቶም ሰራሕተኛታት ነቲ ዜጋ ናብ ውሽጢ እቲ ቤት መግቢ ስሒቦም ከም ዘእተውዎን ሃለዋቱ ክሳብ ዘጥፍእ ከም ዝቐጥቀጥዎን ዝተገለጸ ኮይኑ፣ ቀጥቀጥቲ ኤርትራውያን ምዃኖም እውን ተሓቢሩ ኣሎ። ድሕሪ እቲ መግረፍቲ ሕልንኡ ዝሰኣነ ኤርትራዊ ንሕክምና ናብቲ ከባቢ ናብ ዝርከብ ሆስፒታል ከም ዝተወሰደን መሃርምቲ ከቢድ ብምንባሩ ብሰንበት ከም ዝሞተ እቲ ጸብጻብ ዘመልከተ ኮይኑ፣ ናብ ውሽጢ ቤት መግቢ ኣእትዮም ብዝተፈላለየ መሳርሒ ከም ዝቐጥቀጥዎ እውን ተሓቢሩ እዩ። እቲ ተግባር ዝፈጸሙ ሰራሕተኛታት ቤት መግቢ ኣብ ትሕቲ ቁጽጽር ፖሊስ ኣትዮም ምርመራ ይግበረሎም ከም ዘሎን፣ ሓደ ካብኣቶም ድማ ነቲ መጥቃዕቲ ዝጀመረ ብቕትለት ተኸሲሱ ከም ዘሎ ዝተፈለጠ ኮይኑ፣ እቶም ካልኦት ሰራሕተኛታት መሰኻክር ኮይኖም ናብ ቤት ፍርዲ ክቐርቡ ምዃኖም እውን እቲ ጸብጻብ ወሲኹ እዩ። እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ እናገበርኩም ፒስ ይመችኩም ደቂ ዓበይቲ።